سلام نايماكي ميديا تخطاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ ምኽሪ እተርልያ ዛንታን ናባኹም ሂዝያ ቀሪበ ኣለኹ ቅድሚ ናፍቲ ዛንታ ምባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተዳሕልኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ናፍቲ ዛንታ ከብለኩም ሰናይ ምክትታል ሓደ ወዲ ሰብ ከም ዝደልዮ ከም ዝሓሰቦ እንተዘይነይሩ ብዙሕ ዓመታት ዋላ እንተቁፀረ ዝነበረ ኮይኑ ግና ኣይስምዖን እዩ ምክንያቱ ከዓ እቲ ሓጎስን ደስታን ዝፈጥረሉ ነገር እንተዘይፈፂምዎ ኣብ ሂወቱ ሕጉስ ኮይኑ ክነብር ስለዘይኽእል ኣብ ሂወት ከዓ ከም ዝደለኻዮ እንተዘይነቢርካ ትርጉም ኣልባ ስለዝኾነ ብዙሕ ሰብ ሕጉስ ንምዃን ዝደልዮ ንኽረክብ ብዙሕ ይደክም ይፅዕር ይለፍዕ ነቲ ዝደኸመሉ ዝረክብ ሰብ ግና ኣመናዊ ሕድ ሰብ እዩ ዝኾነ እዋን እዩ ኣብ ሓደ ከባቢ ሄርሜላ ትበሃል ብመልክዓ ብዙሕ ሰብ ይጋነነላ ጓል ሔዋን ነይራ ዝኾነ መዓልቲ እዩ እቲ መዓልቲ ሶኒ ብምንባሩ ብዙሕ ሰብ ነናብ ስርሑ ዝዋፈረሉ መዓልቲ እዩ ሄርሜላ እውን ከም ህዝባ ካብ ድቃሳን ትትለዓል ዓርፊዳ ብምንባራ ቁርሳ ከይቆረሰት እያ ናብ ስራሕ ቦታኣ ዝኸደት እትሰርሐሉ ቦታ ናይ ባዕላ ብምንባሩ ውፅእ ኢላ ክትቆርስ ትኽእል እያ ሄርሜላ ኣብ ትምህርቲ ኣብ ዝእቶ ዝበሃል ውፅኢት ስለ ዘይነበራ ድሕሪ ፈተና ሙዳቓ ብናይ ፀጉሪ ሞያ ተመሪቓ እያ ናይ ባዕላ እንዳ ፀጉሪ ከፊታ እትሰርሕ ብሞያኣ ዝተመስከረላ ብምንባራ ብዙሓት ዓማዊል እየን ነይረንኣ ብሰንኪ ብዙሓት ዓማዊላ መጀመርታ ከፊታቶ ዝነበረት ገዛ ስለ ዝፀበባ ሓደ ነገር ወሳሲኻ ኣግፊሓ ተኻረየት እሞ ብናታ ሞያ ንዝተመረቓ ደቂ ኣንስትዮ ናይ ስራሕ ዕድል ከፊታ ትሰርሕ ምስተን ቆፂራተን ትሰርሕ ደቂ ኣንስትዮ ስጡም ዝኾነ ርክብ እዩ ነይሩወን ንሳ እውን ከም ሰራሕተኛታት ዘይኮነስ ከም ኣሕዋታ ብምርኣይ ነፃ ኮይነን ንኽሰርሓ እያ እትገብረን ኣብዛ ሶኒ መዓልቲ እውን ነቲ ስራሕ ንኽትኸፍቶ ከይቆረሰት ከደት እሞ ስርሓ ከፋፊታ ምስ መሳርሕታ ኮይና ኣፀራረየት እሞ ንዝመፀ እናሰርሐ ኣርፈዳ ከባቢ 5 ሰዓት እንትኸውን ካብ ገዝኣ ስልኪ ተደወለላ በቲ ስልኪ ከዓ ጋሻ ከም ዝመፀን ክሪኣ ከም ዝደልን ተነገራ ሄርሜላ እውን ምስቲ ዘይቆረሰት ምንባራ ኣብኡን ከላ ክትቆረስን ነቲ መፂ ዝተባሃለ ጋሻ ክትርአን ብምሕሳብ ነተን ተስራሕን ደቂ ኣንስትዮ ከም እትምለስ ነጊራ ናብ ገዝኣ ጉዕዞ ገበረት ሄርሜላ ዝኾነ ነገር ብልዑል ተነቃቃሕነት ብልዑል ደስታ እያ ትሰርሕ ንዝተወሃባ ነገር ተገዲሳ እያ እትፍፅም ኣብ ሄርሜላ ንእሽተን ዝበሃል ዓይነት ስራሕ የለን ዝኾነ ሰብ ዝዓበየ ይኹን ዝነኣሰ ይደልየክየን ትብላ ብተገዳስነት ትረኽቦ ከምኡ ስለ ዝኾነት እያ ከዓ ኣብቲ ዘለቶ ደረጃ በፂሓ ዘላ ንዓማዊላ ዘለዋ ክብሪ ዝለዓለ እዩ ኣብ መብዛሕቲኡ እንዳ ስራሕ ዝልጠፍ ፅሑፍ ኣሎ ንሱ እውን ከዓ ዓሚል ንጉስ እዩ ዝብል እዩ እዚ ነገር ከምቲ ዝተፃሓፎ ገይሮም ከተግብርዎ ዝረአዩ ሰባት ግና ኣመናዊ ውሑዳት ሰባት እዮም እንተ ሄርሜላ ግና ካብቶም ዝግደሱ ሰባት እታ ሓንቲ እያ ካብ ዘለዋ ልምድን ስራሕን ንላዕሊ ንዓማዊላ ብእትገብሮ ኣተሓሕዛ እያ ብዙሓት ፈተውትን ዓማዊልን ረኺባ ብሰንኪ ንሱ ከዓ ፅቡቕ እናሰርሐት ኣታዊኣ እተፅብቕ ሄርሜላ ስርሓ ከመይ ጌራ ከም እትዕቢ እናሓሰበት ናብ ገዝኣ በፅሐት በሪ ገዝኦም ደፊኣ ኣተወት እሞ ነተንጠልጢላ ሒዛቶ ዝነበረት ቦርሳ ኣቐሚጣ ናብቲ ጋሻ ኣለዎ ዝተባሃለ ናይ ሳሎን ክፍሊ ኣተወት ኣትያ ነቲ ዝመፀ ጋሻ ምስ ረአየት ጎያ ብምኻድ ኣጥቢቓ ሓቆፈቶ እቲ ዝመፀ ጋሻ ፊሊሞን እዩ ነይሩ ፊሊሞን ማለት መትዓቢታ እዩ ብርግፅ ብ4 ዓመት ዋላ እንተዓበያ ብሓደ እዮም ከም ኣሕዋት ዓብዮም ኣቦኣን ኣቦኡን ብሓደ ይሰርሑ ብምንባሮም ከዓ
نناي كلتيኦም ርክብ ምጥንካር ዓብዪ እጃም ነይርዎም ድሓር ኣቦኡ ብዘመቻቸወሉ ዕድል ገይሩ እዩ ናብ ሃገራ ኣሜሪካ ሰጊሩ ነይሩ ሕዚ መፂኡ ከዓ ምስ ሄርሜላ እንትራኸቡ ክልቲኦም ብተሓጓስ ዝኾንዎ ሰኣኑ ሄርሜላ ናብ ስራሕ ደው ኢላ ከም ዘይትኸይድን ዓፃፂን ንኽኸዳ ነገረተን እሞ ምስኡ ኮፍ ኢላ ኣዲኣ ዘፍልሐቶ ቡና ክሰትዩ ጀመሩ ኮፍ ኢሎም ብዛዕባ ዘሕለፍዎ ሕላፎት እናዕለሉ እናሓለው እቲ ዝፈልሕ ዝነበረ ቡና ተወድአ እሞ ንፋስ ንኽቕበሉ ኢሎም ካብ ገዛ ወፁ ናይ እንዳ ሄርሜላ ገዛን ናይ እንዳ ፊሊሞን ገዛን ኣብ ሓደ መንደር እዩ ነይሩ ካብ ገዝኣ ናብ ገዝኦም ንምኻድ 3 ገዛ ጥራሕ ኢኻ ትሓልፍ ኣቦኣ ነጋዳ እዩ ካብ ዝተፈላለዩ ናይ ደገ ዓድታት ብሕሳር ዋጋ ኣቑሑት እናምፀዩ ዝሸይጥ ነይሩ ኣብዚ ማእኸል እዩ ኣቦ ሄርሜላን ኣቦ ፊሊሞንን ዝተራኸቡ ኣቦ ፊሊሞን እውን ከምኡ ነጋዳይ ብምንባሩ ሓደ ግዜ ብሓደ ኣቑሑ እናምፁ እንትሸጡ ርክቦም እናጠንከረ ስድራ ክጠያየቁ ጀመሩ እዚ ርክቦም እንትጅመር ሄርሜላ ጓል 6 ዓመት ፊሊሞን ከዓ ወዲ 10 ዓመት እዩ ነይሩ መቸም ኣብ ግዜ ንእስነት ዝምስረት ፍቅሪ ከዓ ስጡም እንድዩ ናይ ክልቲኦም ፍቅሪ እውን እናዘያደ ጽቡቕ ሕውነት ፈጠሩ ዝመሓሩሉ ቤት ትምህርቲ ኣብ ሓደ ስለ ዝነበረ እውን ከዓ ብሓደ ኸይዶም ብሓደ ይምለሱ እናተቐላለዱ ብጽቡቕ ዝኾነ ፍቅሪ እናዓበዩ ወለዶም ካብኦም ሓሊፉ እቲ ፍቅሪ ናብ ደቆም ምሕለፉ ኣመና ሕጉሳት ኮኑ ክልቲኦም ቅልል ዝበሉን ቀለድትን ብምንባሮም ኣብ መንጎኦም ሰሓቕ ዝበሃል ጠፊኡ ይፈልጥን ኩሉ ግዜ ገጾም ምስ በረሐ እዩ ዕድሚኦም እናወሰኸ እናለበሙ ብዝኸዱ ቁዝሪ ሕውነቶም ስጡም እዩ ነይሩ ኣብዚ ግዜ ኣቦ ሄርሜላ ብሃንደበት ብሞት ተፈለያ ኣመና ሓዚና እናሓለወት ንሱ ኣብ ጎና ኮይኑ ኣፀናንዓ ንሂደት ዋላ ካብኣ ከይተፈለየ ሕውነት ወርኢዋ እዩ ድሓር ግን ንሱ ብናይ ብኡ ዕድል ናብ ኣሜሪካ ኸይዱ ምንባር እንትጅምር ንእሽተን ተጣፍኡ ፊሊሞን ካብታ ዝመፀላ መዓልቲ ትሒዙ ካብ ሄርሜላ ኣይተፈለየን ሄርሜላ እውን ስርሓ እናገደፈት ምስኡ ጊዜኣ ተሕልፍ ዓብዮም ግዲ ከም ቀደም ኣይኮነን ርክቦም ቅድም ኢሉ ሰሓቕ ዝመልኦ ዝነበረ ርክቦም እንተሎሚ ከዓ ቁም ነገር ጥራሕ ይዕልሉ ብኸምዚ ምስኡ ግዜ እናሕለፈት ከዓ ስርሓ ጎና ጎኒ ትሰርሕ ሓደ መዓልቲ ኣብ ስራሕ እናሓለወት ሃንደበት ካብ ገዛ ተደወለላ ኣልዒላ ሄሎን ትብል ከዓ ምን ኣስሓዋይ ነይሩ እናበኸየ ከዓ ኣዲኡ ከም ዝሓመመትን ወዲቓ ከም ዘላን እንትነግራ ብደመ ነፍሳ ካብ ዘለቶ ወፂዓ ታክሲ ንምሓዝ ተጓየየት ዝገርም ነገር ግና ዝኾነ ነገር እንተደኣ ደሊኻ ቀልጢፎ ይሰምረልካን እንድዩ ሄርሜላ ቀልጢፋ ታክሲ ክትረክበይ ከዓለትን ንእሽተን መንገዲ እንተቃለልኩ ኢላ ብሓንደፍደፍ እንትትከይድ ንኹነታታ ዝተዓዘበ ሓደ በዓል መኪና ኣብ ጎና ጠጠው በለ ነቲ መስኮት ናይ መኪንኡ ከፊቱ ከዓ ዘሕግዛ ነገር እንተደኣ ሃልዩ ሓተታ ሄርሜላ ዘተሓሳስባ ናይ ኣዲኣ ጥዕና ብምንባሩ ናብኡ ፅጌ ኢላ ኣዲኣ ሓሚማ ከም ዝተፀወዐትን ታክሲ ከም ዝሰኣነትን እናተረበፀት ነገረቶ እዚ ወዲ ንሱ ከም ዝወስዳ ነጊሩ ናብ መኪንኡ ኣእትዋ እሞ ፍጥነት መኪንኡ ወሲኹ እናመላኸተቶ ናብ ገዝኣ በፅሑ ንሱ እውን ካብ መኪንኡ ወሪዱ ደድሕሪኣ ጎዩ ናፍቲ ገዛ ኣተወ ጎረቤት ተዓኪቡ ነዲኣ ልኢሉ ኣብ ዓራት ኣቐሚጦም እዋን ትፀንሑ ዓርሳ ኣይትፈልጥን ነይራ እቲ ምስኣ ዝኸደ ወዲ ተጓዩ ነዲኣ ተሸከማ እሞ ናብ መኪንኡ ኣእትዩ ንሄርሜላ ሒዙ ናብ ሆስፒታል ሒዝዋ ኸደ ኣብ ሆስፒታል ከይዳ ምስ ተመርመረት ልቢ ድኻም ምዃኑ ተነገራ ድሓን ከም ዝኾነት እቲ ዶክተር ምስ ነገሮም ሄርሜላ ኣመና ተረጋገአት ነቲ ዝተሓባበራ ወዲ ከዓ ደጋጊማ ቃላት ክሳብ እትስእን ተመስግኖ እሞ ንኸይድ ነገር እንተንሱ ግና ዘይተመለአ ጽድቂ ኸይኾኑ ኢሉ ግድዩስ
عدي أكساب كاب هوسبيتال توصل تتصديو حيزوا نابجز أخدا هرميلا نزود دفت خمس لأخلا ملأخ جرا قصرتو مخنياتو خا تاكسي إنا أنت تجنق نسيو مدحن كونو نولاديتا أدحنو لا مسترقاقعت نخدو للخا سلكو تقبلا تفلاليو فيلمون متعابيتا نتنجر مسمعة نابجزا متسمو حلوات الدياريو نمنتاي كم زيدا ولا تلوطيقا هرميلا عفتشو أسعاد عشان كويس بذكرك الدول نبعلي تفلت النيرا اتا معلتون كم حلافة إلى حلفت هرميلا نتودي مسترقاقات دولة اللومو نخرخبو تقوات إيرام ترخبو عفتشو أسعاد بحسوم جنكات سوما ما يتفالت النيرام شعوخ عتفالت أمو ناتو شم إفريم كم زخونا نقرا إفريم نهرميلا مسكانا مسبزحو دقيما نخيتا مسكنوم حلا صبقنا على لخا دس بحال زخونا جزحلفو إفريم بتعمد حوتن لبا من سابي نيرو أوشتي عوي زخونا نايساب أو نتسم إتلوا أبيوتكا انتا يحنقو سبكا تبهيلو انتا الزحبتت سام حقا زبل إيونيرو نسقابرون صبقات سرحتي من مكفليت أي حتتن حلفة مسكاناون أي دلن نسابات كابزلو أخبروتك بزو حساب بخبابي إيو سخبرون زفتون هرميلاون بزقبر لا عبي نقر بحد قزايا قبل بعدياتو من الباتون كمو عينة مزوح لبزلو وسب رئاس لزي تخلد نإفريم مسرى خبت أمنا فتوتو كي حسبتن كي دليتن بزعبو تحسب عقاد بزعبو حسبت تردي أوه كتقرفون تتبل ماليسا نافتناتو حساب تحسب إنا تدقاقمت تطريقون كتحسبون تدلي بسببه سببو إنا دولت تعللو مس فيلمون كوينا بزعبا إفريم إنا حسبت تتقدمت أبز بزا كم زفكرتو تردأت إفريم نبعلو خناتات هرميلا انت عزب سلعة كم حساب عديو علن إنا ترخبون تخدو نسوون سلعة بمحسابو نع أسلو وسميت كمرمر جمرة دحر بزوح زعرخاء نقد على بمحساب فقرة وحدو نهرميلا ربلا هرميلا بجنب بمحساب نتفقرة وحدو أو انتو ملسي بمحاب تقبلت طمو فقرة جمرو بس كله انت قبرقنا نفيلمون متعبيتا من منقري نقرت نيرا فيلمون زقربات قراربا كم قدم يكون نيرو نساب سيترد أمن قدي بتبقيو زقربا نيرو كابو تفليع نابكالي تتخيد يدلن منو معلتي بحدا نخوعلو يزدلي نابس نخيد كم زنقبر النابلا نسقو خطو علي قبرا انت هرميلاكنا نتنقر بتعميات سالي عطو كم زدليت وقت خووني كعالتن سرح اللاملا قريفاتو خيد خيد عدي كاشايو بينو يتقدفيون نابلت الزاربا قسم قسقنا هرميلا نسونا أعازل وسميت فلتت نسو أفكر وايون نتنقر نو أخي تنقرو نابه اللخ كي عطو فرحت برقص عيانت نسونا حدا نولاديتا انتدع حتيتو كبدئة تقبالنت كم زراكب هرميلا تفلت إياه نزل تجنزبا نولاديتا خيت الزارب كأ ويي بعبو مخنيات ستفعلت أطو نيبو خقال نابلتيا مسؤون اختخون كدفافا بزخا أبجنكت يازلا هرميلا نؤو قريفا مساف قارئة فقرا خيت قتل ناي فيلمون نقر أسكي إوا نؤو ويكا نولاديتا كيت الزارب كأ نيبو مسبؤو سنبرو قال أفرح وايسلو أمو هرميلا أبجنكت سلزلا مخوكم أبناي كومنت مزحف بوتا قدفولا سلام نيماكي مديا تخطاتلتي للوني حزر زبالتن عزيا مساتتن مخر الترليازانتان حيزلكم قريبا نيرا نزابو عالتزانتانا أبناي كومنت مزحف بوتا حسابا إتوخم قدفولا مو نيماكي مديا تخطاتلتي نزل channel حدشتي اندحر دحليكم سابسكرايب بالمقبار نتاني دول ملكت بالمقا
ናይ ቻናልና ንወትሩ ተኸታተልትና ክትኮኑ ንላብኦ ኣብስ ቻናል ሓሳብ ርእቶን ተዳህልኩም ኣብ ናይ ኮመንት መጽሓፍ ቦታ ግደፉልና እንደበልና ብቐጻሊ ብኻሊ ዛንታ ብኻሊ መደብ ብኻሊ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልብ እንዳመስገና በዚ ክንፍለይኩም ሰሰናዩ